ሰላም፣ ከመይ ትውዕሉ ክቡራት ሰማዕትና? ባህር ሚኒ ሚድያ ንሎሚ ሰሉስ 16 ጥሪ ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቕድም። ሓማስ ከም ኣካል ናይቲ መጥቃዕትታቱ ናብ ኣህጉር ኣውሮጳ ንምስፋሕ ዘለዎ መደብ ኣብ ልዕሊ ብርክት ዝበሉ ዕላማታት ኣውሮጳ፣ እንተላይ ኣብ ስቶክሆልም ኣብ ልዕሊ ዝርከብ ኤምባሲ እስራኤል መጥቃዕቲ ክፍጽም ውጥን ከም ዘለዎ መንግስቲ እስራኤል ኣብ ዝሓለፈ ቀዳመ ሰንበት ምግላጹ። መንግስቲ ንግዴታ ጠቕላላ ምክልኻል እታ ሃገር ኣብ ዝተመሓየሸ ሲቪካዊ ኮርስ ከእትዎ ድልየት ከም ዘለዎ። መጠን ዝቕባበ ሽወደን እናጎደለ ይመጽእ ምህላው፣ ከምኡውን ሓደ ሽወደናዊ ዜጋ ኣብ ኢራን ከም እተኣስረን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ሓማስ ከም ኣካል ናይቲ መጥቃዕትታቱ ናብ ኣህጉር ኣውሮጳ ንምስፋሕ ዘለዎ መደብ ኣብ ልዕሊ ብርክት ዝበሉ ዕላማታት ኤውሮጳ፣ እንተላይ ኣብ ስቶክሆልም ኣብ ልዕሊ ዝርከብ ኤምባሲ እስራኤል መጥቃዕቲ ክፍጽም ውጥን ከም ዘለዎ መንግስቲ እስራኤል ኣብ ዝሓለፈ ቀዳመ ሰንበት ገሊጹ። ሚኒስትሪ ጉዳያት ወጻእን ኣገልግሎት ጸጥታ ሽወደንን ማለት ሳፖ፣ ሓማስ ኣብ ስቶክሆልም ኣብ ዝርከብ ኤምባሲ እስራኤል መጥቃዕቲ ክፍጽም መደብ ከም ዘለዎ ካብ መንግስቲ እስራኤል ንዝቐረበ ሓበሬታ መልሲ ካብ ምሃብ ተቖጢቦም ኣለዉ። እንተኾነ ግና ሽወደን ድሕነት ናይቶም ኣብ ሃገራ ዝርከቡ ወጻእተኛታት ክትከታተል ምዃና እቲ ሚኒስትሪ ጉዳያት ወጻኢ ኣስሚሩሉ ኣሎ። ብሽወደንን ሕብረት ኣውሮጳን ከም ግብረ ሽበራዊ ትካል ዝተጸውዐ ሓማስ ነቲ ጸብጻብ ውጹእ ሓሶት እዩ ክብል ነጺግዎ ኣሎ። ኣብ መፋርቕ ዝሓለፈ ታሕሳስ ኣብ ጀርመንን ደንማርክን ብርክት ዝበሉ ምስ ሓማስ ርክብ ኣለዎም ተባሂሎም እተጠርጠሩ ሰባት ኣብ ትሕቲ ቀይዲ ምእታዎም ዝፍለጥ እዩ። ሓላፊ ወግዓዊ ቤት ምኽሪ ማሕበረሰባት ኣይሁድ ሽወደን ኣሮን ቨርስታንዲግ፣ እዚ ዜና ኣብ ሽወደናውያን ኣይሁድ ሻቕላ ክውስኽ ምግባሩ እዩ ዝገልጽ። ምናልባት ኣብ ትካላት ኣይሁድ መጥቃዕቲ ክግበር ይኽእል እዩ ዝብል ሻቕላ ምህላው ቨርስታንዲግ ወሲኹ ኣመልኪቱ ኣሎ። እዚ እናኾነ ሓማስ ኣብ ኣህጉር ኣውሮጳ መጥቃዕቲ ከካይድ እዩ ዝብል ሓሳብ ምስ ዝጸንሐ ባህርያቱ ንምልጋብ ኣጸጋሚ ኮይኑ ከም ዝረኸቦ ብዙሓት ክኢላታት ማእከላይ ምብራቕ ይገልጹ ኣለዉ። ሓማስ ካብ እስራኤል ወይ ማእከላይ ምብራቕ ወጻኢ ንዝርከቡ ዕላማታት እስራኤል ከጥቅዕ ተሰሚዑ ከም ዘይፈልጥ፣ እዚ ርጉጽ እንተኾይኑ ከኣ መሰረታዊ ስትራቴጂያዊ ለውጢ ምግባሩ ዘመልክት እዩ ክብል ኣብ መጽናዕትታት ምክልኻል ሽወደን ክኢላ ጉዳያት ማእከላይ ምብራቕ ኣወን ለንድ ገሊጹ ኣሎ። መንግስቲ ሽወደን ንግዴታ ጠቕላላ ምክልኻል እታ ሃገር ኣብ ዝተመሓየሸ ሲቪካዊ ኮርስ ከእትዎ ድልየት ከም ዘለዎ ተሓቢሩ። ሚኒስተር ስራሕን ምውህሃድን ዮሃን ፐርሾን፣ ኩሎም ነበርቲ ሽወደን ኣካል ናይቲ ጠቕላላ ምክልኻል እታ ሃገር ናይ ምዃን ግዴታ ስለ ዘለዎም፣ ኣብቲ ብዛዕባ ሕብረተሰብ ሽወደን ዝወሃብ ትምህርቲ ሲቪክስ እዚ ክኣቱ ኣገዳሲ ምዃኑ ኣስሚሩሉ ኣሎ። ኣጠቓላሊ ምክልኻል ሽወደን ንኹሉ እታ ሃገር ንኲናት ድሉው ንምግባር ዘድሊ ንጥፈታት ንምግላጽ ኣብ ኣገልግሎት ዝውዕል ቃል ኮይኑ፣ ንወታደራውን ሲቪላውን ምክልኻል ዘጠቓልል እዩ። መጠን ዝቕባበ ሽወደን እናጎደለ ይመጽእ ኣሎ ተባሂሉ። ዝሓለፈ ታሕሳስ ዝቕባበ 2.3 ሚእታዊት ክወርድ እንከሎ፣ ኣብ ወርሒ ሕዳር ግን 3.6 ሚእታዊት እዩ ነይሩ። ሕጂ ድማ ናብቲ ማእከላይ ባንክ ሽወደን ዝሓንጸጾ ሸቶ ማለት 2 ሚእታዊት ይቐርብ ኣሎ። ኣብ ስዊድ ባንክ ምሁር ስነ ቁጠባ ማቲያስ ፐርሾን፣ ዝቕባበ የንቆልቁል ኣሎ ኢልካ ምዝራብ ከም ዝከኣል፣ እዚ ድማ ማእከላይ ባንክ ወለድ ክጎድል ንኽገብር ክቕስቦ ምዃኑ ይገልጽ። ምኽንያት እዚ ምንቁልቋል ዝቕባበ ኣብ ዝሓለፈ ኣዋርሕ ዝተመዝገበ ዝተሓተ ዋጋ ጸዓት እዩ ተባሂሉ ኣሎ። ኣብዚ እዋን ተኸሲቱ ዘሎ ምንቁልቋል ዝቕባበ ኣመልኪቶም ገለ ክኢላታት ቁጠባ ሽወደን፣ እዚ ኩነታት ንዝተሓተ ዋጋ ልቓሕ ትሕጃ ኣፍ ደገ ዝኸፍት ምዃኑ ኣመልኪቶም ኣለዉ። እንተኾነ ግና እዚ ኣብ ባጤራ ክሮና እዚ እዩ ዝበሃል ለውጢ ዘመዝግብ ኣይኮነን ክትብል ሓንቲ ካብዞም ክኢላታት ገሊጻ ኣላ። ሎሚ ንግሆ ኣብ ምዕራብ ሽወደን ካብ ከተማ ኡፍደላ ንምብራቕ ኣብ እትንቀሳቐስ ባቡር መጓዓዝያ ምስ ናይ ጽዕነት መኪና ብምግጫዋ ሓደ መራሕ ባቡር ክመውት እንከሎ ብርክት ዝበሉ ሰባት ድማ ቆሲሎም ኣብ ሆስፒታል ተዓቒቦም ምህላዎም ተፈሊጡ። ጸብጻባት ናይ ዓይኒ መሰኻኽር ከም ዝሕብርዎ፣ እታ ናይ ጽዕነት መኪና ንመንገዲ ባቡር እናሰገረት ኣብ በረድ ብምሽካላ እዩ እቲ ምግጫው ክኽሰት ክኢሉ ዘሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ሓደ ሽወደናዊ ዜጋ ኣብ ኢራን ከም እተኣስረ ተሓቢሩ። ኣገልግሎት ፕረስ ሚኒስትሪ ጉዳያት ወጻኢ ሽወደን ንኤኤፍፒ ኣብ ዝሃቦ ሓበሬታ፣ እቲ ሰብኣይ ኣብ መጀመርታ ወርሒ ጥሪ ኣብ ኢራን ከም እተኣስረ ገሊጹ ኣሎ። ሚኒስትሪ ጉዳያት ወጻኢ ሽወደን ኣብ ሽወደን ምስ ዝርከቡ ኣዝማዱ፣ ከምኡውን ኣብ ቴህራን ኣብ ዝርከብ ኤምባሲ ሽወደን ምስ ሰበ ስልጣን እታ ሃገር በዚ ጉዳይ ከም እተራኸበ ብኢሜይል ሓቢሩ ኣሎ። እቲ ሰብኣይ ኣብ ማእከላይ ሽወደን ይቕመጥ ከም ዝነበረ፣ እንተኾነ ግና ቆንስላዊ ምዕቃብ ሚስጥር ከም ምኽንያት ብምጥቃስ ተወሳኺ ዝርዝር ሓበሬታ ክህብ ከም ዘይክእል ወሲኹ ገሊጹ ኣሎ። ብመሰረት ፈነወ ቴሌቪዥን 4፣ እቲ ሰብኣይ ኣብ ሽወደን ምስ ዝሓለፈ ሓጋይ ዝተፈጸመን ህይወት ዝቐዘፈን ተኹሲ ብዝተኣሳሰር ጥርጣረታት ከም እተኣስረ እዩ ተገሊጹ ዘሎ። ካብ ስቶክሆልም ንምዕራብ ኣስታት 100 ኪሎ ሜትር ርሒቓ እትርከብ ከተማ ቫስትሮስ እትርከብ ቤት ፍርዲ ኣውራጃ፣ ኣብ መወዳእታ ወርሒ ታሕሳስ ነቲ ሰብኣይ ኣብ ዘይነበረሉ ክእሰር ከም ዝኣዘዘ ጋዜጣ VTL ጸብጺባ ኣላ። ሚኒስትሪ ጉዳያት ወጻኢ ምስ AFP ኣብ ዝተራኸበሉ እዋን ብዛዕባ እቲ ጸብጻባት ብቕጽበት ርእይቶ ክህብ ኣይደለየን። ብ19 ታሕሳስ ቤት ፍርዲ ይግባይ ሽወደን ነቲ በዓል መዚ ቤት ማእሰርቲ ኢራን ዝነበረ ሓሚድ ኑሪ ናይ ዕድመ ልክዕ ማእሰርቲ ከም ዝፈረድ ገይሩ እዩ። 62 ዝዕድሚኡ ኑሪ ኣብ 1988 ኣብ ኢራን ብዝተኻየደ ሸብሮ እሱራት ብውሕዱ 5000 እሱራት ንክቕተሉ ብዝተጻወቶ ተራ ከቢድ ምጥሓስ ኣህጉራውን ሰብኣውን ሕግታት ከምኡውን ቅትለት እዩ ተፈሪድዎ ዘሎ። ዝኾነ ንጽባሓይቱ ኢራን ነቲ ፍርዲ ብምቅዋም ንቻርጅ ዳፌር ሽወደን ጸዊዓቶ እያ። ኣቐዲሙ ኣብ ወርሒ ታሕሳስ ሽወደናዊ ዲፕሎማት ሕብረት ኣውሮጳ ዮሃን ፍሎደሩስ ምስ ቀንዲ ጸላኢት ኢራን ዝኾነት እስራኤል ውዲት ኣሊሙ ብዝብል ኣብ ኢራን ናብ ፍርዲ ቀሪቡ እዩ። 33 ዝዕድሚኡ ፍሎደሩስ ምስ ኣዕሩኹ ካብ መገሻ ናብ ኢራን ኣብ ዝምለሰሉ ዝነበረ እዋን ብ17 ሚያዝያ 2022 ኣብ መዓርፎ ነፈርቲ ቴህራን ተታሒዙ። ኢራን ኣቐዲማ ኣብ ወጻኢ ዝርከቡ ዜጋታታ ንምፍታሕ ኣብ ቀይዲ ዝኣትዉ ወጻእተኛታት ከም መላዝቢ ትጥቀመሉ ዝነበረት ኮይና፣ ጸብጻባት ማዕከናት ዜና ሽወደን እውን ብዛዕባ ተኽእሎ ምልውዋጥ እሱራት ተላዚበን ኣለዋ። ኣብ ግንቦት 2023 ኢራናዊ ሽወደናዊ ተቓዋሚ ሓቢብ ቻፕ ዓዲ ብምብልሻው ተኸሲሱ ከም እተቐትለ ዝፍለጥ እዩ። ኣሕመድ ሬዛ ጀላሊ ዝተባህለ ካልእ ኢራናዊ ሽወደናዊ ኣብ 2016 ኣብ ኢራን ተታሒዙ ብናይ ስለያ ክሲ ንሞት ከም እተፈርደን ክቕተል ይኽእል እዩ ዝብል ስግኣታት ከም ዘሎን ማዕከን ዜና ዘ ሎካል ኣተሓሒዛ ዘኪራ ኣላ። ባር ክቡራት ሰማዕትና፣ ንሎሚ ሰሉስ 16 ጥሪ ብሃርሜኒ ሚድያ ዝተዳለዉ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።